ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርሳዕ ብፍቕሩ ኣይብጻሕን እዩ። ኣይምርመር። ከምልኾይ ነዚ ዓቢ ጎይታ። ኣምልኽዎ ኣሕዋተይ። ከምልኾይ ብፍጹም ዘይርሳዕ። ከምልኾይ ነደቕቲ ዝነዓቕዎ። ከምልኾይ ነቲ ርእሲ መኣዝን። ከምልኾይ ነዚ ዓቢ ጎይታ። ከምልኾይ ብፍጹም ዘይርሳዕ። ከምልኾይ ነደቕቲ ዝነዓቕዎ። ከምልኾይ ነቲ ርእሲ መኣዝን። ከምልኾይ ነዚ ዓቢ ጎይታ። ከምልኾይ ብፍጹም ዘይርሳዕ። ከምልኾይ ነደቕቲ ዝነዓቕዎ። ከምልኾይ ነቲ ርእሲ መኣዝን። ኣምልኾ ይግባእካ እዩ፣ ምስጋና ይግባእካ እዩ፣ ውዳሴ ይግባእካ፣ እልልታ ይግባእካ፣ ክብሪ ይግባእካ እግዚኣብሔር። ሃሌሉያ። ተሓሪድካ ብደምካ ንእግዚኣብሔር ኣቦ ካህናትን መንግስትን ክንከውን ዓዲካና ኢኻ እሞ ነመስግነካ ኣሎና፣ ንባረኸካ ኣሎና፣ ልዕል ነብለካ ኣሎና፣ ንውድሰካ ኣሎና። እግዚኣብሔር ንስኻ ኣብ ነገርና ኩሉ ዓበይ ኢኻ፣ ኣብ ህይወትና ዓበይ ኢኻ፣ ኣብ ናብራና ዓበይ ኢኻ፣ ኣብ ኣገልግሎትና ዓበይ ኢኻ፣ ኣብ ነገራትና ኩሉ ዓበይ ኢኻ ንብለካ ኣሎና። ብኢየሱስ ክርስቶስ ስም ዓበይ ኢኻ ንብል ኣሎና። ሕጂ ድማ እግዚኣብሔር ኣቦ መንፈስካ ኣብ ማእኸልና ክኸውን እሞ ንቓልካ ቀሪፉ ከብልዓና፣ ብቓልካ ክትዛረበና፣ ብቓልካ ከተለብመና፣ ብቓልካ ከተጥብበና፣ ብቓልካ ክትግስጸና፣ ብቓልካ እቲ ንስኻ ዝደለኻዮ ክትብለና፣ ፕሮግራምና፣ መደባትና ኩሉ ንኣኻ ኣሕሊፍና ንህብ ኣሎና። ምዝራብና ብጸጋ ይኹን፣ ምስማዕና ብጸጋ ይኹን። ሃዲእና ንቓልካ ከይንሰምዕ ዝጻብኣና ሓይሊ ጸልማት ንኣስር ኣሎና። ኣብ ማእኸልና በይንኻ ንስኻ ክበር። ክብሪ ኩሉ ካብ ሕጂ ንዘላለም ንኣኻ ይኹን። ብየሱስ ክርስቶስ ቅቡእ ሽም። ኣሜን። ኣሜን። ከመይ ቀኒኹም? ደሓን ዶ ቀኒኹም? ስም እግዚኣብሔር ኣምላኽና ንዘላለም ዝተባረኸ ይኹን። እግዚኣብሔር ይመስገን። ጎይታ ረዲእና፣ ጎይታ ደጊፍና፣ ምሕረት ኣምላኽ በዚሕልና፣ ሕያውነት ኣምላኽ በዚሕልና። ኣሜን፣ ኣሜን። ጉስነት እግዚኣብሔር በዚሕልና፣ ብህይወት ነቢርና። እግዚኣብሔር ይባረኽ። ከምዚ ኢልና ክንእከብ ክኢልና ኣለና እሞ፣ እዚ ምሕረት ኣምላኽ እዩ፣ ኣሕዋተይ። ኣሜን። ነቲ ብምሕረት ሃብታም ዝኾነ ኣምላኽ ሓንሳብ ኣጣቕዕሉ። ሃሌሉያ። ኣቦኹም ብምሕረት ሃብታም እዩ። ሃሌሉያ። ኣሜን። እግዚኣብሔር ይመስገን። ንሎማዓንቲ ምሳኻትኩም ኮይነ ዝመሃሮ ቃል ምፍላጥ ምስጢር መንፈሳዊ ዓለም። ኣሜን። ምፍላጥ እንታይ? ምስጢር መንፈሳዊ ዓለም ዝብል ኣርእስቲ ክንመሃር ኢና። እግዚኣብሔር ይመስገን። መበገሲ ጥቕስና ማቴዎስ 13 ፍቕዲ 11 ክኸውን እዩ። ከምዚ ድማ ይብል እቲ ቃል፣ ምፍላጥ ምስጢር መንግስተ ሰማያት ንኣኻትኩም ንመን? ምፍላጥ ሚስጥር መንግስተ ሰማያት ንኣኻትኩም ተዋሂቡ ኣሎ፣ ንኣታቶም ግና ኣይተዋህቦምን። እግዚኣብሔር ይመስገን። ኣሜን። ምፍላጥ ሚስጥር መንግስቲ ኣምላኽ ንኣኻትኩም ተዋሂቡ ኣሎ ኣሕዋተይ። ኣሜን ኣሜን። እዚ ክፍሊ ጽሑፍ እዚ ኣብ ወንጌል ማሪቆስ፣ ኣብ ወንጌል ሉቃስ ተደጊሙ ዝተጻሕፈ ክፍሊ ጽሑፍ እዩ። ስለዚ ኣዕሚቕና ክንሪኦ ከለና ኣብ ውሽጡ ማእለያ ደይብሉ ሚስጥራት ዝሓዘ ጽሑፍ እዩ ወይ እውን ኣርእስቲ እዩ። እግዚኣብሔር ይመስገን። ነቲ ንሕና ዝተጸዋዕናሉ ጽዋዓ ብቑዓት ኮይንና ክንመላለስ ዘኽእለና ማእለያ ዘይብሉ ሚስጥራት ኣበይ ኣሎ? ኣብቲ መንፈሳዊ ዓለም ኣሎ። እግዚኣብሔር ይባረኽ። ሎሚ ንዕኡ ብምፍላጥ ኢና ክንመሃር። እግዚኣብሔር ይመስገን። ኣሜን። ልክዕ ከምዚ ዝበልክዎ ተመሊስና ነተን ሰለስተ ወንጌላት እንተ ደኣ ኣጽኒዕናየን፣ ምፍላጥ ምስጢር መንግስቲ ኣምላኽ ንኣኻትኩም ተዋሂቡ ኣሎ ዝብል ኣርእስቲ ኣብ ሰለስቲኡ ወንጌላት ከድና እንተ ደኣ ኣጽኒዕናዮ፣ መድሓኒና የሱስ ክርስቶስ ብመንፈስ ቅዱስን ብሓይልን ምስ ተቐብአ እናዞረ ጽቡቕ ይገብር ከም ዝነበረ፣ ነቶም ሰይጣን ዝሰዓሮም ብመናፍስቲ ዝተኣስሩ እናሕወየ፣ ሓራ እናውፅአ፣ መንግስቲ ኣምላኽ ድማ ብሓይሊ እናሰበኸ እናመሃረ፣ ፈቖዶ ዓዲ ፈቖዶ ከተማ ይዘውር ስለ ዝነበረ ወሪኡ ቀቅድሚ እዩ ዝወፅእ ነይሩ። ኣሜን ኣሜን። ሎሚ ከምኡ የድልየና ኣሎ ኣሕዋተይ። እግዚኣብሔር ብመንፈስ ቅዱስን ብሓይልን ዝቐብኦም ኣገልገልቲ ክግለጹ ክትንስኡ እሞ ወሪኦም ቀቅድሚኦም ዝወፅእ። ኣሜን ኣሜን። ዶ ይተንስኡ ኣሕዋተይ? ይተንስኡ ካብ ማእኸልና። ሃሌሉያ። ብመንፈስ ቅዱስን ብሓይልን ተቐቢኦም ንመንግስቲ ኣምላኽ እንታይ ዝገብሩ? ዝሰብኩ፣ ንመንግስቲ ኣምላኽ ዝምህሩ፣ ንመንግስቲ ኣምላኽ ዘስፍሑ። እግዚኣብሔር ይባረኽ። የሱስ ከምኡ እዩ ዝገብር ነይሩ ኣሕዋተይ። ስለዚ እቲ ጽቡቕ ወሪኡ፣ እቲ ሰናይ ወሪኡ ቀቅድሚኡ ይወፅእ ስለ ዝነበረ፣ ብዙሓት ድማ ጽቡቕ ወረ መድሓኒና የሱስ ክርስቶስ ሰሚዖም እንታይ ይገብርዎ ነይሮም? ስበኹ ምሳይ። ይስዕብዎ ነይሮም። እግዚኣብሔር ይመስገን። መን ትዝክሩ? መን ትዝክሩ? ወረ መድሓኒና የሱስ ክርስቶስ ሰሚዑ ዝሰዓበ። ኩሉ ሰዓት ዝፈትዋ ሰበይቲ ኣላ። እታ ካብ 12 ዓመታት ሒዙ ደም ዝፈሳ ዝነበረት ሰበይቲ። ኣስተውዕሉ ኣሕዋተይ፣ ደም ኣይኮነን ዝፈሳ፣ ይፈሳ ጥራይ ኣይኮነን ነይሩ። ዛሕዛሕ ዝብላ ዝነበረት ሰበይቲ፣ ብብዙሓት ሓኻይም ብዙሕ ዝተሰቀየት፣ ገንዘባ ኩሉ ዝወደአት፣ ክትሓዊ ኢላ ኸይዳ ካልእ ሕማም ዘምፀአት ዝሸመተት፣ ናይ መወዳእታ ተስፋ ዝቆረፀት፣ ኣብ ናይ መወዳእታ ሰዓት ዝበፅሐት ሰበይቲ ሓደ መዓልቲ ወረ ጽቡቕ መድሓኒና የሱስ ክርስቶስ ሰሚዓ። እግዚኣብሔር ይባረኽ። ኣሜን። ሓንቲ መዓልቲ ኣላ ታሪኽካ ትልውጠሉ፣ ነገራትካ ዝቕይረሉ ጥዑም ብስራት ትሰምዓላ መዓልቲ ኣላ። ኣሜን ኣሜን። ነዛ መዓልቲ እዚኣ ከተሕልፋ ይደለየትን። ሃሌሉያ። ደም ዛሕዛሕ እዩ ዝብላ ዘሎ። እታ መዓልቲ እቲኣ ንዓኣ ግን ናይ መቐይሮ መዓልቲ፣ ናይ ለውጢ መዓልቲ ስለ ዝኾነት ኣየሕልፋን እየ ኢላ። እግዚኣብሔር ይባረኽ። ዝዓግት ብዙሕ ነገር ነይሩ እኮ እዩ። ዝኽልክል ብዙሕ ነገር ነይሩ እኮ እዩ። ኣብ ህዝቢ ክትቀርብ ኣይትኽእልን እያ። ብሕጊ ናይ ብሉይ ኪዳን እውን ካብቲ ህዝቢ ክትፍለ እዩ ዘለዋ። እዚ ኩሉ ዓጋቲ እዩ ነይሩ። እዚ ኩሉ ኸልካሊ እዩ ነይሩ። ኖ፣ ኖ፣ ኖ ኢላ ነታ ተረኺባ ዘላ ዕድል እንታይ ገብራን እየ? ኣሜን። ኣታ የሕልፋን እየ በሉ። ኣየሕልፋን እየ ኢላ። ሃሌሉያ። ስለዚ ካብ ገዛኣ ክትብገስ ከላ እምነት ሒዛ ተበጊሳ። እዚ ሰሚዐዮ ዘለኹ ኢላ። ቅድም ብዙሕ እንድያ ሰሚዓ። ዶክተር እገለ ብትሎ ሰሚዓ ትኸይድ። ከምቲ ዝበለቶ፣ ከምቲ ዝበሎ ኣይጸንሕን። ካልእ ጸገም ሒዛ ትመጽእ። ኣብ ትሎ ሓደ ክኢላ ትብል፣ እሱ እውን ካልእ እዩ። እዚ ሕጂ ዝሰማዓቶ ግን እግዚኣብሔር ይባረኽ ፍሉይ እዩ። ኣሜን። ብቓልን ብግብርን ከኣሊ ዝኾነ ናይ ዶክተራት ዶክተር፣ ናይ ሓኻይም ሓኪም ኢየሱስ ክርስቶስ። ሃሌሉያ። ናብዚ ኢላ ብእምነት እዩ ዝኽየድ ኢላ። ኣሜን። ናብ ኣምላኽ ክመጽእ ከለኹ በሉ፣ ብእምነት እየ ዝመጽእ። ኣሜን። ናብቲ እንተኾነለይ ኢለ እያ ትኸይድ ነይራ፣ ናብዚ ግን ክኾነለይ ኢለ። ሃሌሉያ። ኣሜን፣ ኣሜን። ናብ እግዚኣብሔር ክትመጽእ ከለኻ ክኾነለይ እዩ ኢልካ ደይኮንካሲ፣ ሃሌሉያ፣ ኮይንለይ። ኣሜን፣ ኣሜን፣ ኣሜን። ተተመሰለለይ ኢለ እያ ትኸይድ ነይራ ቅድሚ ሕጂ፣ ሕጂ ግን ተመሲልለይ። ኣሜን፣ ኣሜን፣ ኣሜን። እንተኾነለይ ኢለ እያ ትኸይድ ነይራ፣ ሕጂ ግን እንሀ ክኾነለይ እስኪ በሉ። ናብ እግዚኣብሔር ክመጽእ ከለኹ ብእምነት ስለ ዝመጽእ ነገራት ክኾነለይ እዩ። ኣሜን። ዋው፣ እግዚኣብሔር ይባረኽ። ኣነ ሎማዓንቲ ክሰብኽ እየ ኢለ እየ መጽየ። ኣሜን፣ ኣሜን። ክሰብኽ እየ ኢለ መጽየ። እግዚኣብሔር ይባረኽ። ኣሜን። እሰብኽ ድማ ኣለኹ። ኣይትሰብኽን ኢኻ ዝብለኒ ብዙሕ ነገራት ነይሩ። ኣይትዛረብን ኢኻ ዝብለኒ ብዙሕ ነገራት ነይሩ። ኣፈይ ክዓጹ ዝመጸ ብዙሕ ነገራት ነይሩ። ክሳብ ትማሊ ኣብ ከቢድ ቃንዛ ናይ ኩርምቲ ነይረ። ኖ፣ ክዛረብ እየ ኢለ፣ እግዚኣብሔር ይባረኽ። ትማሊ ሙሉእ መዓልቲ ብማስክ ውዒለ፣ ንፋስ ከይኣትወኒ። እዛረብ ኣለኹ፣ እግዚኣብሔር ይመስገን። ኣሜን። ኣታ ክብሪ ሃብዎ ንጎይታ፣ ሃሌሉያ። ዶክተር ኢየሱስ ኣብ ማእኸልና ኣሎ። ክኾነለይ ኢልካ ደይኮነሲ፣ መጽያ፣ እግዚኣብሔር ይመስገን። ተፈዊሳ ድማ፣ እግዚኣብሔር ይባረኽ። ኣሜን። ተፈዊሳ፣ ሰሚዓ እያ መጽያ። ካልእ መን ትዝክሩ? እቲ መንገዲ ያሪኮ ተቐሚጡ ዝልምን ዝነበረ ዓይነ ስውር፣ ብዙሓት ህዝቢ ተኣኪቦም ክኸዱ ምስ ረኣየሲ ሕቶ ሓቲቱ። እንታይ እዩ ዝኸውን ዘሎ እዚ ነገር እዚ ኢልዎም። ኦ፣ የሱስ ወዲ ዳዊት በዚ እንታይ ይገብር ኣሎ? ይሓልፍ፣ ብጥቓ ይሓልፍ ኣሎ። እወ፣ ነዛ ዕድል እዚኣ ድማ ኣይሕልፋን እየ ኢሉ። ኣሜን። የሱስ ይሓልፍ ኣሎ፣ ማእኸልና ኣይትሕልፎ ትዕድል። ሃሌሉያ። ኣይሕልፋን እየ ኢሉ። ስቕ በል ኢሎም ኣይብልን። ትም በል ኢሎም ኣይብልን። ነዚ ዕድል እዚ ከሕልፎ ኣየሕልፎን እየ ኢሉ። እግዚኣብሔር ይባረኽ። ይሓልፍ እንድዩ ዘሎ ብጥቓይ ወዲ ዳዊት፣ መጺኡ እንድዩ ዘሎ ወዲ ዳዊት ባዕሉ። ስቕ ክብል ንዝገንሕዎ ኩላቶምሲ፣ ስቕ ኣይብልን እየ ኢልዎም። ወዲ ዳዊት መሓረኒ እናበለ እንድዩ ዝጭድር ነይሩ። ስቕ በል ምስ በልዎ ግን፣ ኣናቒጽዎ። ስቕ በል ንዝብለኒ እስኪ በሉ። የናቕጸኒ ይበሉ። ኣሜን። ኣናቒጽዎ፣ መሊሱ እዩ ጨዲሩ። ሃሌሉያ። ከይተመስግን ስቕ በል ዝብለካ፣ ከይትጽሊ ስቕ በል ዝብለካ፣ ከይተምልኽ ስቕ በል ዝብለካ፣ ናብ ምጉርምራም ዘእትወካ፣ ናብ ጭንቀት ዘእትወካ፣ ናብ ጥርጥር ዘእትወካ፣ ኩሉ ሓይሊ ጸልማት ብሽም የሱስ ሰበርክዎ ካብ ልዕሌኻ ሎሚ። ኣሜን። ጸሎትካ ይምለስ ድዩ ኢሉ ካብ ጸሎት ዝዓግተካ፣ ምስጋናኻ ዝጠቅም ነገር የብሉን። ኣይተመስግን፣ ነገርካ ደይተለወጠ ከምኡ እንድዩ ዘሎ። ነገርካ እንዳሞተ ተመስግን ይብለካ። ኣታ እዎ ነገረይ እንዳሞተ ከመስግን ይበሎ። ኣሜን። ነገረይ እናሞተ እንታይ ክገብር እየ? ከመስግን እየ። ነገርካ ሞይቱ እኮ ኢልዎ ንኣብርሃም፣ ይሙት፣ ማህፀን ሳራ ይሙት፣ ከመስግን እየ። ሃሌሉያ። ስቕ ኣይብልን እስኪ በሉ። ንምስጋናይ ክውስኸሉ፣ መለኸት ናይ ጸሎተይ ክውስኸሉ እየ። ኣንዊሐ መለኸተይ ክነፍሕ፣ ምስጋናይ ክውስኸሉ ኣየቋርጽን እየ። ኣሜን። ነገርካ ሞይቱ ኦሮማይ ዝብለካ ብዙሕ እዩ። ኣሜን፣ ኣሜን። ጭንቀት ካብ ህዝቢ ኣምላኽ ይለዓል። ጥርጥር ካብ ህዝቢ ኣምላኽ ይለዓል። ምጉርምራም ካብ ህዝቢ ኣምላኽ ይለዓል። ፍርሃት ዘበለ ኩሉ ብሽም የሱስ ክርስቶስ ካብ ልዕሊኹም ይቀንጠጥ። ኣሜን። ዋው። እቲ ብግብሪ፣ እቲ ብቓል ከኣሊ ዝኾነ የሱስ ክርስቶስ ትማሊ፣ ሎሚ፣ ንዘለኣለም። ኣሜን። ኣይተቐየረን ኣሕዋተይ፣ ሎሚ እውን ምሳና እግዚኣብሔር ይባረኽ። ስለዚ ብዙሓት እዮም ብዙሕ ደልዮም እንታይ ዝገብርዎ ነይሮም? ዝስዕብዎ ነይሮም። ድሓር ይብለና ኣብቲ ማቴዎስ ከድና ክንሪኦ ከለና፣ ካብ ቤት ወፂኡ ኣብ ጥቓ ገምገም ባሕሪ ተቐሚጡ ነቶም ብዙሓት ተኣኪቦም ዘለዉ ህዝቢ ብምስላ ገይሩ ብዛዕባ ዘርእን ዘራእን ክዛረቦም ከሎ፣ ክምህሮም ከሎ ሓደ ሕቶ መፂኡ። እቲ ሕቶ ካብ ደቀ መዛሙርቲ እዩ ተላዒሉ፣ ካብ ደቀ መዛሙርቲ እዩ ተላዒሉ። እንታይ ዝብል ሕቶ መስለኩም? ስለምንታይ ኢኻ ብምስላ ጌርካ ትዛረብ ዘለኻ? ስለምንታይ ኢኻ ብምስላ ጌርካ ትምህር ዘለኻ? ኢሎምሲ ሓቲቶም። የሱስ ክርስቶስ ንኹሉ ሕቶታት መልሲ ኣለዎ። ኣሜን። ሎሚ እውን ናይ ሕቶኹም መልሲ እዩ። ኣሜን። ኢየሱስ ናይ ሕቶይ መልሲ ኢኻ እስኪ በልዎ። ኣሜን። ንጹር ሕቶ ሓቲቶም ንጹር መልሲ ተመሊስሎም። እንታይ ኢልዎም? ምፍላጥ ሚስጥር መንግስተ ሰማያት ንኣኻትኩም እንታይ ኮይኑ ኣሎ? ንኣታቶም ግን ኣይተዋህበን ኢልዎም። ሕጂ ንኣኻትኩም ተዋሂቡ ዘሎ ዝብሎም ዘሎ ነቶም ደቀ መዛሙርቱ፣ ነቶም ዝስዕብዎ ዘለዉ፣ ነቶም ኣሚኖሞ ዘለዉ፣ ነቶም ተቐቢሎሞ ዘለዉ እዩ። ነቶም ገና ምስዓብ ዘይጀመሩ ግን ምፍላጥ ሚስጥር መንግስተ ሰማያት ንኣታቶም ኣይተዋህበን። ሓቂ እዩ፣ መንግስተ ሰማያት ብወዱ ብኢየሱስ ክርስቶስ ንዝኣመነ ዘበለ ኩሉ እንታይ ትገብር እያ? ትምልከት እያ። ኣሜን ኣሜን። ከምኡ እዩ ዝብል እቲ ቃል። በቲ ሓደ ወዱ ዝኣመነ ኩሉ ዘለዓለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ እንታይ ገበራ? ኣፍቀራ። መንግስተ ሰማያት ንኹሉ እያ ትምልከት። ነቶም ኣሚኖም ዳግም ተወሊዶም ንክርስቶስ ዝሰዓቡ ትምልከት እያ። ነቶም ዘይሰዓቡ ግን ሚስጥር ናይ መንግስተ ሰማያት ምፍላጥ ኣይምልከቶምን እዩ እዩ ዝብሎም ዘሎ። ስለምንታይ እንድሕር ኢልና ሕጂ ነዚ ቃል እዚ ዘብርሃልና ኣብ ቆሎሴ ኢና ክንርኢ። ቀዳማይ ምዕራፍ 26 ፍቕዲ 27 ኬድና እንተ ደኣ ርኢናዮ ከምዚ ዝብል ናይ እግዚኣብሔር ቃል ንረክብ። ቆሎሴ ቀዳማይ ምዕራፍ 26 ክሳብ 27። ኣብ ገሊኡ ቀስ እናበልኩ፣ ኣብ ገሊኡ ዓው እናበልኩ፣ ከም ዝተመቸኣኒ ኮይነ ክምህር እየ። ኣሜን ኣሜን። ከምዚ ይብል እቲ ቃል፣ ማለት እቲ ካብ ዘለዓለምን ካብ ውሉድ ወለዶን ተሰዊሩ ዝነበረ፣ ሎሚ ግን ንቅዱሳኑ እተገልጸ ሚስጥር። ካብ ዘለዓለም ካብ ውሉድ ወለዶ ተሰዊሩ ዝነበረ፣ ሎሚ ግን ንመን እተገልጸ ሚስጥር ሃብቲ ክብሩ። ነዚ ሚስጥር እዚ ኣብ ኣሕዛብ እንታይ ምዃኑ ከፍልጦም ንዝደለዮም፣ ንሱ እውን ክርስቶስ ኣባኻትኩም እንታይ እዩ? ተስፋ ክብሪ እዩ። ኣሜን። ሃዋርያ ጳውሎስ ኣብዚ እቲ ካብ ዘለዓለም ንውሉድ ወለዶ ተሰዊሩ ዝነበረ ሚስጥር ኣምላኽ፣ ሚስጥር መንፈሳዊ ዓለም፣ ሚስጥር መንግስተ ሰማያት ብመን ተጋሂዱ? ኣሜን። ብክርስቶስ ተጓሂዱ እዩ። እግዚኣብሔር ይባረኽ። ስለዚ ብሩኻት፣ ንክርስቶስ ምፍላጥ ማለት ሚስጥር መንግስቲ ኣምላኽ ምፍላጥ ማለት እዩ። ስለዚ ክርስቶስ ምሳኻትኩም ኣሎ፣ ትስዕብዎ ኣለኹም፣ ኣሚንኩሞ ኣለኹም፣ ትኽተልዎ ኣለኹም። ንኣኻትኩም እንታይ ኣየድልየኩምን እዩ። ንኣኻትኩም ዘድልየኩም እንታይ እዩ? በዚ ፍልጠት እዚ ምዕባይ። ኣሜን። ንኣይ እስኪ በሉ፣ በዚ ፍልጠት እዚ ምዕባይ እዩ ዘድልየኒ። እግዚኣብሔር ይባረኽ። ኣሜን። ነቲኣቶም ግን ኣይፈለጥዎን። ኣብ ቆሮንጦስ ከምኡ ኢለና፣ እንተ ዝፈልጥዎ ነይሮም ኣይምሰቀልዎን ነይሮም። ኣይፈለጥዎን፣ ኣይሰዓብዎን፣ ኣይኣመንዎን። ስለዚ እቲ ሚስጥር ምፍላጥ ንኣታቶም ኣይምልከቶምን እዩ፣ ንኣኻትኩም ግን ይምልከተኩም እዩ። ስለዚ ሎም መዓንቲ ነቶም ዝምልከተናሲ እንታይ ደኣሉ ዘድልየና እንድሕር ኢልኩምኒ፣ እታ ጴጥሮስ ዝበላ ብፍልጠት መድሓኒና የሱስ ክርስቶስን ብጸጋ ኣምላኽን እንታይ ምግባር? ምዕባይ እስኪ በሉ። ንዓይ በሉ። ዘድልየኒ ብፍልጠት መድሓኒና የሱስ ክርስቶስን ብጸጋ ኣምላኽን ምዕባይ። ኣሜን። ተዛረብ። ማይክ ደኣ ኣብ ጎኒ የብሉን እምበር ኣብ ጎጎንኹም ንዘሎ ተዛረብዎ። እግዚኣብሔር ይባረኽ። በዚ ፍልጠት እዚ ምዕባይ የድልየካ ኣሎ በልዎ። ስበኽዎ። ኣሜን። የድልየካ ኣሎ። ሃሌሉያ። የድልየና ኣሎ። ኣሜን። ሚስጥራት መንፈሳዊ ዓለም ክርዳኣና ምዕባይ የድልየና። ሽዑ ኢና ብቑዓት ኮይንና ብዓወት ክንመላለስ እንኽእል። ኣሜን ዶ? ንዑ እንድሕር ዘይፈሊጥናዮ፣ ናይ ዓወትና ሚስጥር ኣብኡ እዩ ዘሎ ኣሕዋተይ። ኣነ ክነግረኩም፣ ናይ ብቕዓትና ሚስጥር ኣብኡ እዩ ዘሎ። ናይ ዓወትና ሚስጥር ኣብኡ እዩ ዘሎ። ንዕኡ ብምፍላጥ ክንዓቢ የድልየና ኣሎ። እግዚኣብሔር ይመስገን። ክብሪ ንጎይታ የሱስ ይኹን። እስኪ ከምዚ ክንብል ኢና፣ እቲ ካብ ዘለዓለም ንዘለዓለም በሉ ተሰዊሩ ዝነበረ ፍልጠት መንግስተ ሰማያት፣ ፍልጠት መንፈሳዊ ዓለም፣ ሚስጥር ኣምላኽ ብክርስቶስ ኢየሱስ ተጋሂዱ እዩ። ክርስቶስ ኢየሱስ ድማ ኣባይ ተስፋ ክብሪ እዩ። ኣሜን። ጥዑም ብስራት ኣለኒ ንዓኹም። ክርስቶስ ኣባኻትኩም ተስፋ ክብሪ እዩ። ክርስቶስ ንኣኻትኩም ተስፋ ክብሪ እዩ። ክርስቶስ ንኣኺ ተስፋ ክብሪ እዩ። ክርስቶስ ንኣኻ ተስፋ ክብሪ እዩ። ኣሜን። ከምቶም ተስፋ ዘይብሎም ኣይኮንናን። እነደንግጽ ኣይኮንናን። ኣታ ረኣይዎ እሞ እቲ ቃል ተስፋ ጥራይ እኮ ኣይኮነን። ተስፋ ክብሪ። ኣሜን፣ ኣሜን። ከምኡ ኢሉ ብቲ ካልእ ጽሑፍ፣ እቲ ንዘመናት ንኣና ዘዳለዎ ክብሪ ኢሉ። እግዚኣብሔር ይባረኽ። እቲ ንዘመናት እስኪ በሉ፣ ንኣይ ዝተዳለወ መንፈሳዊ ክብሪ፣ ተሰዊሩ ዝነበረ፣ ተሓቢኡ ዝነበረ፣ ብክርስቶስ ኢየሱስ ዝተጋህደ ክርስቶስ ኢየሱስ ንዓይ ተስፋ ክብሪ እዩ። ኣሜን። ኣጣቕዕሉ ንጎይታ፣ ሃሌሉያ። ነቲ ተስፋ ክብሪ ዝኾነና ኣምላኽ፣ ኣሜን። ተስፋ ኣለና፣ እግዚኣብሔር ይባረኽ፣ ኣሜን። ስለዚ ህዝቢ ኣምላኽ ንኽቡር ዕላማሲ ብኽቡር ነገር ኢና ተዓዲግና መጺና ዘለና። ኣብቲ ክቡር ነገር ጸኒዕና ነቲ ተሰዊሩ ዝነበረ ክቡር መንፈሳዊ ክብሪ ክንፈልጥ እግዚኣብሔር በዚ ነገር እዚ ክንዓቢ እዩ ዝደልየና ዘሎ ማለት እዩ። እግዚኣብሔር ይመስገን። ኣሜን፣ ኣሜን፣ ኣሜን። እግዚኣብሔር ይመስገን። ስለዚ እቲ ንዘመናት ኣምላኽ ንኽብረትና ዘዳለዎ ተሓቢኡ ዝነበረ ምስጢር ኣምላኽ ካብ ዝተጋህደ፣ ካብ ዝተቐልዐ፣ ካባና ዝድለ ደኣ እንታይ እዩ ኢና ክንመጽእ። ነቲ ካባና ዝድለ ቅድሚ ምምጻእና ክልተ ነገራት ከርእየኩም ክፍትን እየ። ኩላትና ንፈልጦ ሓቂ እዩ። ብዒንትና ንሪኦ እዚ ሕጂ ዘለናዮ ግዑዝ ዓለም እዩ። ደይኮነን? ብዒንትና ንሪኦ እዚ ዘለናዮ ሕጂ ግዑዝ ዓለም እዩ። ካብኡ ወጻኢ ግን እቲ ንሕና ክንፈልጦ ዝድለየና ዘሎ ክልተ መንፈሳዊ ዓለም ኣሎ። ክልተ መንፈሳዊ ዓለም ኣሎ። ነዚ ክልተ መንፈሳዊ ዓለም ብምፍላጥ ኢኻ ብብቕዓትን ብዓወትን ክትመላለስ ትኽእል። እቲ ቀዳማይ ኣየናይ እንድሕር ኢልኩምኒ፣ ኣብ ኤፌሶን ቀዳማይ ምዕራፍ ፍቕዲ 3 ንረኽቦ፣ ብመንፈሳዊ በረኸት ብክርስቶስ ኢየሱስ ኣብ ሰማያት ዝተባረኽናሉ መንፈሳዊ ዓለም ይበሃል። ኣሜን። እቲ ቀዳማይ ብክርስቶስ ኢየሱስ ኣብ ኣየራት ኣብ ሰማያት ዝተባረኽናሉ መንፈሳዊ ዓለም። ዝገርመኩም እዩ፣ ንህይወትና ዝኸውን፣ ንኣገልግሎትና ዝኸውን፣ ዝጠቕመና መንፈሳዊ ቀረባት ኣብዚ መንፈሳዊ ዓለም እዚ እዩ ዘሎ። ጸጋታት ኣብኡ እዮም ዘለዉ፣ ቅብኣት ኣብኡ እዮም ዘለዉ፣ ሓይሊ ኣብኡ እዩ ዘሎ፣ መንፈስ ኣምላኽ ኣብኡ እዩ ዘሎ። እቲ ኩሉ ውህበታት ጸጋ ኣብኡ እዩ ዘሎ። ካብኡ እዩ ናባና ዝልቀቕ። ኣሜን፣ ኣሜን፣ ኣሜን። ስለዚ ንዕኡ ከምቲ ዝግባእ ክንፈልጦ ከድልየና እዩ ማለት እዩ። እቲ ካልኣይ ከ? እቲ ካልኣይ ድማ መንፈሳዊ ውግእ እነካይደሉ መንፈሳዊ ዓለም ይበሃል። መንፈሳዊ ውግእ እነካይደሉ መንፈሳዊ ዓለም ኣብ ኤፌሶን ኢና ንረኽቦ። እዚ ኤፌሶን ካልኣይ ምዕራፍ ካብ 6፣ ሻድሻይ ምዕራፍ፣ ሶሪ፣ ካብ 10 ክሳብ 12። ባይ ዘ ወይ፣ ኤፌሶን ንኽልቲኡ ዓለማት ዝሓዘት መጽሓፍ ምዃና ንርኢ ኣለና ማለት እዩ። መንፈሳዊ ዓለም፣ ትሕዝቶ መንፈሳዊ በረኸት ዘለዎ መንፈሳዊ ዓለም ኣለዋ። መንፈሳዊ ውግእ እነካይደሉ ካልእ መንፈሳዊ ዓለም ድማ ኣለዋ። ንኽልቲኡ ከምቲ ዝግባእ እንተ ደኣ ፈሊጥካዮ፣ ኣብዛ ምድሪ እዚኣ ብዓወትን ብብቕዓትን ክትመላለስ ትኽእል ኢኻ። እቲ ናይ ቀዳማይ ገለ ቁርባት ኣንብህ ኣቢለልኩም ኣለኹ። እቲ ካልኣይ ድማ እቲ ኣነን ንስኻትኩምን መንፈሳዊ ውግእ እነካይደሉ መንፈሳዊ ዓለም እንታይ እንድሕር ኢልኩምኒ፣ እቲ ብክርስቶስ ኢየሱስ ዝረኸብናዮ ዓወት እነንጸባርቐሉ መንፈሳዊ ውግእ እዩ። ኣሜን። እቲ ውግእ ተወዲኡ እኮ እዩ። ምኽንያቱ ሰይጣን ዝተሳዕረ ጸላኢ እዩ፣ ኣጽዋሩ ዝተገፈ ጸላኢ እዩ። ነገር ግን እቲ ክርስቶስ ኢየሱስ ንሰይጣን ዝሰዓሮ፣ ንሰይጣን ዘሕፈሮ፣ ንሰይጣን ኣብ ልዕሊ ሰይጣን ዝተዓወቶ ዓወት ኣነን ንስኻትኩምን ነንጸባርቐሉ፣ ስልጣን ንለማመደሉ። ኣሜን፣ ኣሜን። ምኽሪ ጸልማት ኣብዛ ምድሪ እዚኣ ከይፍጸም ንኽልክለሉ፣ ግብርታት ናይ ዲያብሎስ እነፍርሰሉ መንፈሳዊ ዓለም ይበሃል። ሕጂ ረእይዎ። መድሓኒና የሱስ ክርስቶስ ነዞም ክልቲኦም ዓለማት ክንፈልጦም ይደልየና። ሰይጣን ድማ ብኣንጻሩ ነዞም ክልቲኦም ዓለማት ክንፈልጦም ኣይደልየናን። መድሓኒና የሱስ ክርስቶስ ንጉስ ናይቲ መንፈሳዊ ዓለም ስለ ዝኾነ፣ ነዚ መንፈሳዊ ዓለም እዚ ክንፈልጦ፣ ክንሪኦ፣ ከነስተውዕሎ ጽቡቅ ገይሩ እዩ ዝደሊ ኣሕዋተይ። ስለዚ ቃል ኣምላኽ ነቲ ኣብ የማን ግርማ ኣምላኽ ተቐሚጥዎ ዘሎ እንታይ ግበሩ? ድለዩ። ኣሜን። ነቲ ኣብ ላዕሊ ዘሎ እንታይ ግበሩ? ሕሰቡ። ንላዕሊ ገጽኩም እንታይ ግበሩ? ጠምቱ። መዝገብኩም ኣብ ላዕሊ ኣብ ሰማይ ግበርዎ። እግዚኣብሔር ይባረክ። ሜትኩም ኢኹም፣ ህይወትኩም ምስ ክርስቶስ ኢየሱስ ኣብ ላዕሊ ተሰዊራ ኣላ። ድልየትኩም ናይ ላዕሊ ይኹን፣ ሓሳብኩም ናይ ላዕሊ ይኹን፣ ምጥማትኩም ናይ ላዕሊ ይኹን፣ መዝገባትኩም ኩሉ ኣብቲ ላዕሊ ግበርዎ። ንመንፈሳዊ ዓለም የዒንትኹም ተኸፊቱ ረኣይዎ፣ ሽዑ ኢኻ ትጥቀመሉ። ስለዚ ጎይታ እንታይ እዩ ዝደልየና ኩሉ ሳዕ መስለኩም? ንላዕሊ ገጽና እንታይ ክንገብር? ክንጥምት። ኣሜን። ንስሪ ክንከውን ይደልየና ጎይታ። ንርሑቕ ዝጥምታ የዒንቲ ክህልዋና፣ ኪንዮ መጋረጃ ጸልማት ዝሪኣ የዒንቲ ክህልዋና፣ ኣርሒቐን ንላዕሊ ዝጥምታ ዝሪኣ የዒንቲ ክህልዋና ጎይታ ይደሊ። ሰይጣን ድማ ብኣንጻሩ፣ ሰይጣን ከ እንታይ ይደሊ መስለኩም? ንላዕሊ ክትጥምት ኣይደልየካን። ንምድሪ ክትጥምት እዩ ዝደልየካ። ንታሕቲ ክትጥምት እዩ ዝደልየካ። መዝገብካ ኣብ ምድሪ ግበሮ ይብለካ። ናይ ምድሪ ነገር ድለ ይብለካ። ሓሳብካ ምድራዊ ይኹን ይብለካ። ነገራትካ ኩሉ ኣብ ምድሪ ግበሮ ይብለካ። ቀንበር እንዳምፀአ፣ ነገራት ኩሉ፣ ብዙሕ ነገራት ኣብ ርእስኻ እንዳምፀአ፣ ንርእስኻ ኣጎቢጡ ንመሬት ክትጥምት፣ ንምድሪ ክትጥምት፣ ቅንዕ ኢልካ ከይትኸይድ፣ ምድሪ ምድሪ ጥራይ እንዳረኣኻ ክትከይድ ይገብረካ። ሎማዓንቲ ብስራት ኣለኒ። ቅንዕ ኢልካ ንላዕሊ ከይትርኢ፣ ተጎንቢስካ ንምድሪ ክትጥምት ዝገብረካ ኩሉ ቀንበር ናይ ጸላኢ ብጎይታ ብኢየሱስ ክርስቶስ ስም ካብ ልዕሌኻ ይሰበር። ኣሜን፣ ይሰበር። ኣሜን፣ ይሰበር። ኣሕዋተይ ክነግረኩም፣ ደኒኑ ዝኸይድ ሰብ፣ ደኒኑ ዝኸይድ ሰብ ክረግጽ ይኽእል? ንምድሪ እንዳጠመትካ ትኸይድ እንድሕር ኮንካ ተጠንቂቕካ ኢኻ ትኸይድ። ኣብ ቅድሜኻ ንዘሎ ትረግጾ ዲኻ? ትረግጾ? ኣይትረግጾን። ማይክ እስኪ ተስእ ሓንሳብ። ካብዚኣ ናብቲኣ ደኒንካ ኪደለይ። ድርገጽ የለን ግን ደሓን ድርገጽ ከም ዘሎ ሓሲብካ ወሲድካ ደኒንካ ድነን ጽቡቅ ጌርካ። እወ። ከምዚኣ ኢሉ ክኸይድ ከሎ ከማ ኢልካ ተመለስ። ከማ ኢልካ ተመለስ። ረእይዎ፣ ከምዚኣ ኢሉ ክኸይድ ከሎ ኣብ ቅድሚኡ ንዘሎ ነገራት ይሪኦ ስለ ዘሎ ከምቲ ዝግባእ ኣይረግጾን እዩ። እንታይ እዩ ዝገብር? ወይ እዩ ዘሎ ወይ ድማ ንየማን ወይ ንጸጋም ኣግሊሱ እዩ ዝሓልፎ። ደኒንካ ክትከይድ ከለኻ በታ ናይ ክርስቶስ መንገዲ ቀጥ ኢልካ ክትከይድ ኣይትኽእልን ኢኻ። ኣብ ቅድሚኻ ንዘሎ ነገራት መታን ከይትሕንከል ኢልካ ናብ የማን ተብል፣ ናብ ጸጋም ድማ ተብል። ስትሬት ክትከይድ ኣይትኽእልን ኢኻ። ትኺልካ ትኸይድ እንድሕር ኮንካ ግን ረእዩ፣ ትኺልካ ትኸይድ። ኣብ ቅድሚኡ ዘሎ እንታይ እንዳገበረ እዩ ዝኸይድ? ኣብ ቅድሚኡ ዘሎ እንዳረገጸ እዩ ዝኸይድ። ኣሜን፣ ኣሜን፣ ኣሜን። እንታይ እየ ክብለኩም ደልየ? ሚክያስ ከምጻልኩም እየ እሞ ድሓር እዛ ምሳሌ እዚኣ ክትርዳእኩም እያ። ሚክያስ እንታይ ኢልዋ ነታ ጸላኢቱ? ኣብ ምድሪ ዝኸውን ዘሎ ብዙሕ ነገራት እዩ ኢልዋ። ጥሜት ኣሎ ምድሪ? እወ ኢልዋ። ስደት ኣሎ ምድሪ? እወ ኢልዋ። ጸገም ኣሎ ምድሪ? እወ። ሽግር ኣሎ ምድሪ? እወ። ቅልውላው ኣሎ ምድሪ? እወ። ኣነ ግን ንዕኡ ኣይርእዮን እየ ኢልዋ። ኣነ ግን ንዕኡ ኣይጥምቶን እየ ኢልዋ። ልበይ ናብኡ ኣየውድቕን እየ ኢልዋ። ልበይ ቀልበይ በቲ ምድሪ ዘሎ ነገራት ኣይተሓዝን ኢልዋ። ኣነ ኢልዋ ናብ ኣምላኽ ምድሓነይ ክጥምት እየ። ብኣምላኽ ምድሓነይ ተስፋ ክገብር እየ። ኣምላኸይ ድማ ክሰምዓኒ እዩ። እንተወደቅኩ እንታይ ክገብር እየ? ኣሜን። እንተወደቅኩ እስኪ በሉ። ንላዕሊ ጠሚተ ክትንስእ እየ። ኣብ ዙርያይ ጸልማት እንተሎ ንላዕሊ ጠሚተ ናብ ብርሃን ክወጽእ እየ። ንላዕሊ ክጥምት ከለኹ ኢልዋ እግዚኣብሔር ፍትሒ ከውፅኣለይ እዩ። ፀሓይ ጽድቂ ከብርቐለይ እዩ። ንብርሃነይ ከድምቖ እዩ። ብብርሃኑ ንጸልማት ከሕልፈኒ እዩ። ብኣይ ደስ ኣይበልኪ። እዚ ምስ በላ እንታይ ኢልዋ? ንስኺ ንዓይ እንታይ ኢኺ ኢልዋ? ጭቃ መንገደይ ኢኺ። እንታይ ክገብረኪ እየ? ክረግጸኪ እየ ኢልዋ። ሃሌሉያ። ንኹሉ ሓይሊ ጸልማት፣ ተመንን ዕንቅርቢትን ክትረግጽ እንድሕር ኮይኑ፣ ድንን ኢልካ ደይኮነስ ቀንዕ ኢልካ ኢኻ ትኸይድ። ኣሜን በለኒ። ኣታ ኣሜን በለኒ። ተመንን ዕንቅርቢትን ኩሉ ሓይሊ ጸላኢ ክትረግጹ እንታይ? ስልጣን። ስለዚ ክትረግጾ እንድሕር ኮንካ ቀንዕ ኢልካ ኢኻ ትኸይድ። ኣሜን፣ ኣሜን፣ ኣሜን። ዋው። ድንን እንድሕር ኢልካ ርኢኻዮ፣ እንተ ርኢኻዮ እንታይ ይገብረካ ተመን ኣብ ቅድሚኻ? የፍርሓካ። ሓቀይ? ደኒንካ ክትከይድ ከለኻ ኣብ ቅድሚኻ ተመን እንድሕር መጺኡ የፍርሓካ። ሕጂ እንታይ ትኸውን? ክትሃድም ኢኻ ክትፍትን። ስለዚ እኮ እዩ ከምኡ ኢሉ፣ ኣብ ምድሪ ብዝኸውን ነገራት እንታይ ኣይትኹኑ ኢሉ መድሓንና የሱስ ክርስቶስ? ኣይትሸበር፣ ኣይትፍራህ። ኣሜን። ኣብ ምድሪ ዝኸውን ዘሎ ነገራት ከየፍርሃካ ንምድሪ ዘይኮነ ንላዕሊ ክትርኢ ኣለካ። ኣሜን። ንኢያሱ ከምኡ ኢልዎ፣ ካብዚ ቃል እዚ ንየማን ወይ ድማ ንጸጋም ኣይተግልስ። ተጠንቂቕካ ነዚ ቃል እዚ መታን ክትገብሮ ኩሉ ሳዕ ኣብ ኣፍካ ይኹን። ኣስተንትኖ፣ ንዕኡ እንታይ ግበሮ? ሓልዎ። ሓቂ ኢልዎ። ኣብ ቅድሚኻ 31 ነገስታት ኣለዉ። ክቐንዓካ እዩ ግን። ክትስዕሮም ኢኻ፣ ክትረግጾም ኢኻ፣ ክትሓልፍ ኢኻ፣ ክትሳገር ኢኻ፣ ክትወርስ ኢኻ። ሃሌሉያ። ኣሜን። ኣሕዋተይ፣ እንድሕር ተረዲእኹምኒ፣ ንምድሪ እንድሕር ጠሚትካ፣ ንየማን ዝኣልየካ ነገር ኣሎ፣ ንጸጋም ዝወስደካ ነገር ኣሎ፣ ንድሕሪት ዝጎተካ ነገር ኣሎ፣ ንቕድሚት ከይትሳገር ዝኽልክለካ፣ ዝዓግተካ ነገር ኣሎ። ባሕሪ እንድሕር ርኢኻዮስ፣ ዎው፣ ባሕሪ እዩ ክትብል ኢኻ፣ ሰገጥ ክትብል ኢኻ። ንላዕሊ እንድሕር ጠሚትካ ግን፣ ኣሜን፣ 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 ስቕ ኢልካ ኢኻ ትሰግር። ሃሌሉያ። ጴጥሮስ፣ የሱስ ክርስቶስ በቲ ባሕሪ ክመጽእ ምስ ረኣዮሲ፣ ከምታ ናትካ ገይረ ክመጽእ እባ ኣዝዘኒ ኢልዋ። ንዓ ፈቲንዋ ጀሚርዋ። ክጅምራ ከሎ ንመን እንዳረኣየ እዩ ጀሚርዋ? ንየሱስ እንዳረኣየ። ደሓር ግን የማነ ጸጋም ክትርኢ ምስ ጀመረ እንታይ ገይሩ? ንላዕሊ ገጽካ ጠምት ዝኸውን ነገር ኣለዎ። ኣሜን። ንገረያ ኣስቴራ ንራሄል፣ ንላዕሊ ገጽኪ ጠምቲ ዝኸውን ነገር፣ ሎማዓንቲ ዝኸውን ነገር፣ ንላዕሊ ገጽካ ጠምት ዝኸውን ነገር ኣሎ። ኣሜን። ትዝክሩ ሓደ ግዜ እስራኤላውያን ምስ ኣሸገርዎ እግዚኣብሄር ብተመን ገይሩ ቀጺዕዎምሲ፣ ደሓር ተጣዒሶም ተመሊሶም ተነሲሖም ንሙሴ ለሚኖሞ። ፕሊስ ሙሴ ኢሎሞ፣ ነዞም ኣትማን እዚኣቶም እግዚኣብሄር ከርሕቐልናሲ ለምኖ እባ ኢሎሞ። ሙሴ ርሕሩሕ ሕራይ ኢሉ ጸልዩ ምስ ለመነ እግዚኣብሄር መልሲ ሂብዎ። እሞ ከምዚ ግበር ሙሴ ኢልዎ። ተመን ኣምጺኻ ኣብ ላዕሊ ባላ እንታይ ግበሮ? ስቐሎ ኢልዎ። ስለዚ እቶም ኣብ ታሕቲ ዘለዉ ኣትማን ክነኽስዎም ከለዉ ናብቲ ላዕሊ ክጥምቱ ከለዉ እንታይ ክገብሩ እዮም? ኣሜን፣ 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 ኣሜን። ናብቲ መስቀል ክትጥምት ከለኻ ፈውሲ ኣሎ። ናብቲ መስቀል ክትጥምት ከለኻ ሓይሊ ኣሎ። ናብ መስቀል ክትጥምት ከለኻ በረኸት ኣሎ። ናብ ላዕሊ ክትጥምት ከለኻ ሓይሊ ኣሎ። ኣሜን። ኣጣቕዕሉ ንጎይታ። ሃሌሉያ። ሚስጥር ናይ መንፈሳዊ ዓለም ናብ መስቀል ክትርኢ ከለኻ እዩ ዝገሃድ። ኣሜን። ናብ ላዕሊ ክትጥምት ከለኻ ሚስጥራት እንታይ ይኸውን? ኣሜን። ንላዕሊ ክጥምት ከለኹ በል ዝኸውን ነገር ኣሎ። ኣሜን። ዋው፣ እተን ኣንስቲ ትዝክርወን ዲኹም? መፅኤን ናብቲ መቃብር ሲ ከበድቲ ዓበይቲ ደንጎላ ተፃዒኑ ምስ ፀንሐን ተስፋ ቆሪፀን። ሓንቲ ነገር ጥራይ ገይረን። ኣሜን። ካባኻ ትድለ ሓንቲ ነገር ጥራይ እያ። ካባይ ዝድለ በለኒ እስኪ። ሓንቲ ነገር ጥራይ። ናብ ላዕሊ ምጥማት። ብጎይታ ብኢየሱስ ክርስቶስ ስም መቃብርኩም ይከፈት። ዝተሸፈነ ነገር ይከፈት። ዝተደበቀ ነገር ይውፃእ። ኣሜን። ከምኡ ኢሉ እግዚኣብሔር፣ ኣነ መቃብራትኩም እንታይ ክገብር እየ? ኣሜን። ሎሚ ንሓንቲ ዝኣመነት ነፍሲ እዚ ክኾነላ እግዚኣብሔር ይባረክ። ኣሜን። እግዚኣብሔር በሉ፣ መቃብራተይ ክኸፈት እዩ፣ ደንጎላይ ከንከራሪ እዩ። ኣሜን። ናትካ ነገራት ኣየድልየን እዩ። ናብ ታክቲክ፣ ናብ ምርቕቓቕ ኣይትእቶ። ጠምት ንላዕሊ ገጽካ፣ እግዚኣብሔር ይባረክ። ኣሜን። ንጠምት ንላዕሊ ገጽና። ሃሌሉያ። ኣነ ጉዳየይ ምስ ላዕሊ እዩ ኢልዋ ሚክያስ። ኣሜን፣ ኣሜን። ነገረይ ምስ ላዕሊ እዩ። ሪባ ዳና ማሳክራ ዳላባንዶ። እግዚኣብሔር ይባረክ። ስለዚ ሰይጣን እዚ ከም ዝኸውን ፈሊጡ ንላዕሊ ክንጥምት ኣይደልየናን እዩ። ንምድሪ ክንጥምት እዩ ዝደልየና። ናብ ታሕቲ ክንጥምት እዩ ዝደልየና። ጻውዒትና ንላዕሊ ኣሕዋተይ። ኣሜን። ጻውዒተይ በሉ። ንላዕሊ። ኣሜን። ካልእ እቲ ሓደ ዓቢ ሚስጥር ክነግረኩም። ሰይጣን ስለምንታይ ንላዕሊ ክንጥምት ዘይደልየና እንድሕር ኢልኩምኒ፣ ናተይን ናታትኩምን ንዋጋኣሉ መንፈሳዊ ዓለም ኣበይ? ኣብ ሰማይ እዩ፣ ኣብ ኣየራት እዩ። ሕጂ እንታይ ይገብር መስለኩም? ኣምላኽ ግብርታቱ ክገብር እንድሕር ኮይኑ ናብዛ ምድሪ እዚኣ በየናይ ገይሩ እዩ ዝገብር? በቲ ብክርስቶስ የሱስ ኣቢሉ መንፈሳዊ በረኸት ዝተባረኽናሉ መንፈሳዊ ዓለም ብኡ ቢሉ እዩ እግዚኣብሔር ግብርታቱ ኣብ ምድሪ ዝገብር። መንፈሱ ይለቀልካ፣ ጸጉኡ ይለቀልካ፣ ቅብኣቱ ይለቀልካ፣ ሓይሉ ይለቀልካ እሞ ብኣኻ ብኣኺ ገይሩ ግብርታቱ ብዛ ምድሪ እዚኣ ይገብር። ኣሜን። ስለዚ እኮ እዩ መንፈስ ኣምላኽ ናባና መጺኡ። ስለዚ እኮ ኢና ማሕደር መንፈስ ቅዱስ ኮይንና። ኣሜን። ኣነ በሉ ግብርታት እግዚኣብሔር ዝግለጸሉ ናይ እግዚኣብሔር መቕደስ እየ። ኣሜን። ሰይጣን ድማ ብኣንጻሩ ግብርታቱ ብዛ ምድሪ እዚኣ ዝገብር፣ እንተ ብፍላጥ እንተ ብዘይፍላጥ በቶም ናቱ ኣገልገልቲ። ምክንያቱ ኣብኡ ኮይኑ ግብርታቱ ክገብር ኣይክእልን እዩ። ኤፌሶን እንድሕር ርኢናዮ ስርዓታት ኣለዎ፣ እቲ ኣሰራርሕኡ ቅድም ሕልቅነት ኣለዉ፣ ብድሕሪኡ ስልጣናት፣ ብድሕሪኡ ገዛእቲ፣ ብድሕሪኡ መናፍስቲ። እዞም መናፍስቲ እዚኣቶም ተላኢኾም ናብ ሰብ ይኣትዉ። እዚ ዘመን እዚ ኣብ ብዙሓት ነገስታት ሓዲሩ፣ ኣብ ብዙሓት ዓበይቲ መራሕቲ ሃይማኖት ሓዲሩ፣ ኣብ ብዙሓት ኣዝዮም ፈላጣት ምሁራት ሳይንቲስት ሓዲሩ፣ ኣብ ብዙሓት ሃብታማት ሓዲሩ፣ ነዛ ዓለም እዚኣ ከመይ ይገብራ ከም ዘሎ ንኣኻትኩም ምንጋር ኣየድልየኩምን፣ ትርእይዎ ኣለኹም። ሕጂ ረእይዎ፣ ኣብ ምድሪ ዝፍጸም ኩሉ ናይ ባቢሎን ሲስተም መበገሲኡ ካብቲ ብዒንቲ ዘይረአ መንፈሳዊ ዓለም እዩ ዝመጽእ። እታ ተሓቢኣ ዘላ ባቢሎን ቦታ ምስ ረኸበት እያ ኣብዛ ምድሪ እዚኣ ስራሓ እንታይ ትገብር? ትገብር፣ ትሰርሕ። ሕጂ ረእይዎ፣ ሰይጣን እንታይ እዩ ዝደሊ መስለኩም? ነቲ ብሰማይ ነቲ ብኣየራት ዝኸውን ዘሎ ነገራት ክትሪኦ ኣይደልየካን እዩ። ነቲ ምድሪ ዝኸውን ዘሎ ነገራት ክትሪኦ እዩ ዝደልየካ። ነቲ ምድሪ ዝኸውን ዘሎ ነገራት እንድሕር ርኢኻዮ እንታይ ክትገብር ትጅምር መስለኩም? ብዛዕባ እቲ ምድሪ ዝኸውን ዘሎ ትሓስብ። እገለ ከምዚ ይገብር ኣሎ ኢልካ ብኡ ትሓስብ። እገሊት እዚ ትገብር ኣላ ኢልካ ብኣኣ ትዛረብ። ኣሕዋተይ፣ መዓልታዊ ጥራይ ደይኮነ ኣብ ደደቂቕ ኣብ ሰሰዓት ብሬኪንግ ኒውስ እናምፀአ ሎሚ ካብ ስራሕ ኣብኪሩና ኣሎ፣ ካብ ዕዮ ኣብኪሩና ኣሎ። ሓድሽ ነገር እናምፀ ብዛዕባኦም ክንሓስብ፣ ብዛዕባኦም ክንዛረብ፣ ተኺልና ብዛዕባኦም ክንፅሕፍ፣ ርእስና ብኡ ተተሓሒዙ ኣብኡ ኮይኑ ስርሑ ይሰርሕ ኣሎ። ንሕና ግና በቶም ልኡኻት ልብና ተታሒዙ። ሕጂ ርኢኹም፣ ኣብ ክንዲ ነቲ ምንጪ ንሃርም ንጽሊ እኮ ኢና፣ መልሲ የለን። ንቃወም እኮ ኢና፣ ለውጢ የለን። ርኢኹም ጸገም፣ ነቲ ምንጪ ክትሃርም ኢኻ ተጸዊዕካ። ኣሜን። ኣጽዋር ውግእና እነካይደሉ ቦታ ምድሪ ዘይኮነሲ ኣብ ኣየራት እዩ። ኣሜን። ኣነ ንስኻትኩምን ኣየራትና ከነጽሪ ዝተጸዋዕና፣ ብመለኮታዊ ሓይሊ ዝተመላእና፣ ረዚን ክብሪ ኣምላኽ ዘለና ህዝቢ ኢና። ኣሜን፣ ኣሜን፣ ኣሜን። ስርዓታት ናይ ባቢሎን ኣብ ኣየራት ተበጊሱ ኣብ ምድሪ ከይፍጸም ክንዓግት ንኽእል ኢና። ብቕዓት ኣሎና፣ ተኽእሎ ኣሎና፣ ስልጣን ኣሎና፣ ሓይሊ ኣሎና፣ ጸጋ ኣሎና። ኣሜን። ምሳና ኮይኑ ዝዓይ ዝገብር ጎይታ ኣሎ። ነቲ ምንጪ ይረኣናዮ። ሎሚ ግን ሰይጣን ከይብለጸልና ናብ ስፍራና ክንምለስ ኢና። ኣሜን። ይኣክል በልዎ እስኪ። ይኣክል ደሽካዕኻኒ። ያ ክነግረኩም፣ ሰይጣን ዝተሳዕረ ጸላኢ እዩ። ሓቀይ ቃል ኣምላኽ ከምኡ ዶ ኣይኮነን ኢሉ? ኣጽዋሩ ገፊፉ ብግልጺ እንታይ ገበሮ? ኣጽዋራቱ ኩሉ ተገፊፉ እዩ። ጸላኢ ተሳዒሩ እዩ ኣብቲ መስቀል። ውግእ ዝበሃል የብልናን ንሕና። እግዚኣብሔር ተዋጋኢ እዩ ንዓና። ኣሜን በለኒ። እግዚኣብሔር ጎይታ ሰራዊት ንሱ ተዋጋኢ ኣምላኽ እዩ። ውግእና እንታይ እዩ እንድሕር ኢልኩምኒ፣ ኣብ መንጎናን ኣብ መንጎ ጸላእን ነቲ ዝተባህለልና ቃል ዓወት፣ ቃል ተስፋ ብእምነት እናኣወጅካ ከም ዘይነበረ ምግባር ጥራይ እዩ። ኣሜን። ምእዋጅ እዩ ስራሕና። ኣነ ንስኻትኩምን ምእዋጅ። ኣሜን፣ ኣሜን በለኒ። ቃል ተስፋ ሒዝካ ምእዋጅ ኣብ ልዕሊ። ኣሜን። ተሳዒርካ ኢኻ ኢልካ ትእውጀሎ። ሓኾምሽቲ ኢኻ ኢልካ ትእውጀሎ። ኣባይ ግደ የብልካን ኢልካ ትእውጀሉ። ሃሌሉያ። ኣዋጅ ኢኻ ትእውጅ፣ ኣዋጅ ናይቲ መንፈሳዊ ዓለም። ኣነ መቓሊሐ በሉ። መቓልሕ ኣወጅ ኢና። እግዚኣብሔር ይባረክ። ብሕጂ ንዋግኦ ውግእ የለን። ሓንሳብ ንሓዋሩ ተዋጊኡ ኣብቲ መስቀል እንታይ ገይርዎ እዩ? ስዒርዎ እዩ። ሃሌሉያ። ኣነ ንስኻትኩምን ድማ ውሉድ ኣምላኽ ብምዃንና ጥራይ፣ መልኡለይ እዚኣ ሰዓርቲ ኢና። ኣሜን። ኣነ በሉኒ፣ ውሉድ ኣምላኽ ብምዃነይ ጥራይ ሰዓሪ እየ። ኣሜን። ውግእ ከየድልን እዩ። እንታይ ኢኻ ክትዋጋእ እሞ? ሰዓሪ እንዲኻ። ምስ ተወለድካ ሰዓሪ ኢኻ። ሃሌሉያ። እቶም ውሉድ ኣምላኽ ንዓለም እንታይ ገይሮማ እዮም? ስዒርካ ኢኻ። እግዚኣብሔር ይባረኽ። ዓወትካ ከተንጸባርቕ ግን፣ እቲ ናይ ዓወት ቃል ምእዋጅ የድልየካ። እግዚኣብሔር ይባረኽ። ኣሜን። ክብሪ ንእግዚኣብሔር ኣምላኽና ይኹን። ሎሚ በለኒ፣ ንምድሪ ዘይኮነ ንላዕሊ ክጥምት እየ። እግዚኣብሔር ይመስገን። ባር ክነግረኩም ኣሕዋተይ፣ ነዚ ክልቲኡ መንፈሳዊ ዓለም እንተ ደኣ ፈሊጥካዮ፣ ብዓወት ትመላለስ፣ ብቑዕ ኮንካ ትመላለስ። ንዕኡ እንድሕር ዘይፈሊጥካዮ ግን መገድኻ ተናውሕ ማለት እዩ። መገድኻ እንታይ ትገብር? ተናውሕ። ሎሚ መገድና ከነሕፅሮ ኢና። ኣሜን ኣሜን። ካብ ጉይይ ምውዓል፣ ኣሜን ሃሌሉያ። ካብ ጉይይ ምውዓል እስኪ በሉ። ክሳድ ምሓዝ፣ ነቲ ሓቂ ምሓዝ። ኣሜን። ኣብቲ ሓቂ ምጽናዕ። ኣሜን። ናብቲ ሓቂ ምምላስ። ኣሜን። እግዚኣብሔር ይመስገን። ስለዚ ይሓስብ ነይረ፣ ይሓስብ ነይረ። ከምዚ እንድሕር ኮይኑስ ኢለ፣ ኣብዚ እዋን እዚ ንዓና ዘድልየና ዘሎ ደኣ እንታይ እዩ? ነቲ ዝተጸዋዕናሉ ጽዋዓ ብቑዓት ኮይንና፣ እቲ ናይ ክርስቶስ ኢየሱስ ዓወት እናንጸባረቕና፣ ብዓወት ክንነብር፣ ብዓወት ክንመላለስ እንድሕር ኮይኑ፣ እንታይ እዩ ዘድልየና ኢለ ይሓስብ ነይረ። እግዚኣብሔር ሓደ ቃል ናብ ልበይ ኣምጽኡ። ተመለሱ ኢሉኒ። ተመለሱ። ኣሜን። ምምላስ የድልየኩም ኣሎ። ህዝቢ ኣምላኽ ብሓቂ ብሓቂ ምምላስ የድልየና ኣሎ። እግዚኣብሔር ከምዚ ይብለና ኣሎ፣ ናባይ እንተተመለስኩም ኣነ ድማ ናባኻትኩም፣ ኣሜን፣ ብምምላስኩም ክትድሕኑ ኢኹም። ሓይልኹም ድማ ኣብ ህድኣትን ኣብ ምውካልን ክኸውን እዩ። ንስኻትኩም ግን ኣበኹም። ኣሕዋተይ ኣይንእበ። ምምላስ የድልየና ኣሎ። ምምላስ ካብ ሓጢኣትካን ካብ ውድቀትካን ጥራይ ኣይኮነን። ምምላስ ካብ ጉጉይ መረዳእታኻ፣ ምምላስ ካብ ጉጉይ ኣሰራርሓኻ። ኣሜን። ካብ ጉጉይ መረዳእታና፣ ካብ ጉጉይ ኣሰራርሓና፣ ካብ ውድቀትናን በደልናን ሓጢኣትናን ናብ እግዚኣብሔር ምምላስ የድልየና ኣሎ። ብምምላስ ኢና መንፈሳዊ ዓለም ከምቲ ዝግባእ ክንፈልጦ እንኽእል። እግዚኣብሔር ይመስገን። ኣሜን። ምምላስ የድልየና ኣሎ። ምምላስ ጥራይ ምሂረ ሰቢኸ እንተዝወርድ መሓሸኒ። ምምላስ። ካልኣይ ቆሮንጦስ ሳልሳይ ምዕራፍ ፍቕዲ 16። ካልኣይ ቆሮንጦስ ሳልሳይ ምዕራፍ ፍቕዲ 16 ኣውጻለይ እሞ ኩላትና ከነንብባ ኢና። ካልኣይ ቆሮንጦስ ሳልሳይ ምዕራፍ ፍቕዲ 16። ከምዚ ይብል እቲ ቃል፣ ናብ ጎይታ ምስ ተመልሱ ግና እቲ መጋረጃ እንታይ ክኸውን እዩ? ኣሜን። ናብ ጎይታ ምስ ተመልሱ እቲ መጋረጃ ክቕንጠጥ እዩ። መንፈሳዊ ዓለም ከይትርኢ ጋሪድካ ዝጸንሐ መጋረጃ ጸልማት፣ ኣጎልቢብካ ዝጸንሐ መጎልበብ ናብ ክርስቶስ ምስ ተመለስካ እንታይ ይኸውን? ይቕንጠጥ። ኣሜን። ስለዚ ቀዳማይ እምበኣር እንታይ የድልየና? ምምላስ። ምምላስ ግን ሓቀኛ ምምላስ፣ ሓቀኛ ንስሓ። ኣሜን። ብዙሕ ግዜ ሪቫይቫል ንደሊ፣ ብዙሕ ግዜ ምንቕቓሕ ንደሊ፣ ብዙሕ ግዜ ክብሪ ኣምላኽ ክግለጽ ንደሊ፣ ብዙሕ ግዜ ትሕዝቶ መንፈሳዊ ዓለም ኣባና ክልቀቕ ንደሊ ኢና። ነገር ግን ናብ ካቦድ ከይንበጽሕ፣ ኣብ ኢካቦድ ክንከውን ዓጊትና ዘሎ ሓደ መጋረጃ ኣሎ። እዚ መጋረጃ እዚ ሎሚ ብናይ ቃሉ ስልጣን ሓይሊ ክልቀቅ ክንገብሮ ኢና። ኣሜን ኣሜን። ይቀንጠጥ ካብ ልዕሌና። ኣሜን። ይቀንጠጥ ካብ ልዕሌና። ምስ ተመለስኩም እዩ ዝብል ዘሎ። እንታይ ክኸውን እዩ? ክቕንጠጥ እዩ። ዩኤል ቀዳማይ ምዕራፍ እግዚኣብሔር ብነቢይ ዩኤል ገይሩ ነቶም ህዝቢ እንታይ ኢልዎም? ተመለሱ፣ ነቶም ካህናት፣ ነቶም ኣገልገልቲ ኣኼባ ጸውዑ፣ ጾም ቀድሱ፣ ንኹሉ ህዝቢ ናብ ንስሓ ኣምጽእዎ፣ ተመለሱ በልዎ ኢልዎም። መዓልቲ እግዚኣብሔር ቀሪባ እያ፣ ስለዚ እንታይ ግበሩ? ተነስሑ ኢልዎም። ተነሲሖም። ኣብቲ ካልኣይ ምዕራፍ እውን ከምኡ ኢልዎም። ተነሲሖም። ደሓር ውርድ ኢሉ ድሕሪ ምንሳሕ፣ ብድሕሪ እዚ ግን ይብለና፣ እግዚኣብሔር ይባረክ። ብድሕሪ እዚ ግን መንፈሰይ ኣብ ኣዋልድን ኣብ ኣወዳትን እንታይ ክገብሮ እየ? ክኽዕዎ እየ። ኣሜን። መንፈሳዊ ዓለም ተኸፊቱ፣ ትሕዝቶ መንፈሳዊ ዓለም ናባኻ ዝክዖ ምስ ተመለስካ ይብለካ ኣለኹ፣ ምስ ተነሳሕካ ይብለካ ኣለኹ። ሪቫይቫል በቋራጭ መንገዲ ኣይመጽእን እዩ። ምንቕቓሕ በቋራጭ መንገዲ ኣይመጽእን እዩ። ንምንቕቓሕ ጸራጊ መንገዲ ስቡርን ቁጥቁጥን ልቢ እዩ። እግዚኣብሔር ናብዚ ሓቂ እዚ ክንምለስ ይደልየና ኣሎ። ኣሜን። ምስ ተመለስካ እንታይ ኣሎ? መጋረጃ ምቕንጣጥ ኣሎ። ብድሕሪኡ እንታይ ኣሎ? መንፈሰይ እንታይ ክገብር እየ? ኣብ ልዕሌኻ ክኽዕዎ እየ ኢሉ። እግዚኣብሔር ይባረክ። ስለዚ እታ ቀዳመይቲ እንታይ ተድልየና? ምምላስ። ኣሜን። ምስ ተመለስካ መጋረጃ እንታይ ይኸውን? ይቕንጠጥ። መጋረጃ ምስ ተቐንጠጠ ከ እንታይ ይመጽእ? መጋረጃ ምስ ተቐንጠጠ ሰማያት ንዓኻ ይኽፈት። ኣሜን። መጋረጃ በሉ። ምስ ተቐንጠጠ መንፈሳዊ ዓለም ኣብ ልዕለይ ይኽፈት፣ ኣየራተይ ይጸሪ። ኣሜን። ዝናብ ጽባሓት በሉ ይዘንበለይ። ኣሜን። ስለዚ ቀዳመይቲ ምምላስ፣ ምስ ተመለስካ መጋረጃ ይቕንጠጥ። ድሕሪ መጋረጃ ምቕንጣጥ ድማ እንታይ ኣሎ? ምርኣይ። ኣሜን። ምርኣይ። ብቕዓት ወይ ድማ ጽፈት ዘለዎ መንፈሳዊ ኣሰራርሓ ብምንታይ እዩ ዝመጽእ እንድሕር ኢልኩምኒ? ብምርኣይ። ብምርኣይ። ሙሴ እግዚኣብሔር ናብቲ ኸረን መሰደየቦ፣ እታ ኣብ ምድሪ እትስራሕ ቤተ መቕደስ ከመይ ምዃና ረኣያ ኢልዎ፣ ጠምታ ኢልዎ፣ ኣስተብህል ኢልዎ። ስለዚ ከምቲ ዝረኣኻዮ ጌርካ ናብ ምድሪ ወሪድካ እንታይ ግበራ? ስርሓያ ኢልዎ። ኣሕዋተይ፣ ክንሃንጽ እንድሕር ኮይንና፣ ከነገልግል እንድሕር ኮይንና፣ ክንዓይ እንድሕር ኮይንና፣ የዒንትና ክኽፈት ኣለዎ። ናብ መንፈሳዊ ዓለም፣ ናብቲ በሪኽ እንታይ ክንገብር ኣለና? ክንድይብ ኣሎና። እቲ ብኡ ዝረኣናዮ ኢና ኣብዚ እነተግብሮ። ኣሜን፣ ኣሜን። ምርኣይ የድልየና ኣሎ ኣሕዋተይ። በዚ እኮ እዩ ጳውሎስ፣ መንፈሳዊ የዒንትኹም ተኸፊቱ፣ ተስፋ ጽዋዕኹም፣ ሃብቲ ርስቲ ቅዱሳን እንታይ ምዃኑ ክትፈልጡ እንታይ ይገብረልኩም ኣለኹ? ይጽልየልኩም ኣለኹ ኢልዎም። እግዚኣብሔር ይባረክ። ስለዚ ሙሴ ርእዩ፣ ነቲ ዝረኣዮ መጺኡ፣ ኣብ ምድሪ ገይርዎ፣ ብድሕሪኡ ክብሪ ኣምላኽ ተገሊጹ። ክብሪ ኣምላኽ ክግለጽ፣ ከምቲ ብሰማይ ዝረኣኻዮ ከምኡ ግበር። ከምቲ ብመንፈሳዊ ዓለም ዝረኣኻዮ ከምኡ ክትገብር ኣለካ። ኣሕዋተይ፣ በበይኑ ኮይኑ ነገራትና። ሰማይ ብዛዕባና ዝሪኦ፣ ንሕና ብዛዕባ ርእስና ንሪኦ በበይኑ። ሎሚ ሰማይ ንኣኻ ዝሪኦ፣ ንስኻ ድማ ንባዕልኻ እትሪኣ ማዕረ ክኸውን እንድሕር ኮይኑ፣ የዒንትኻ ምኽፋት የድሊ ኣሎ። ኣሜን፣ ኣሜን። ሰማይ ዝርእየለይ በለኒ። ክርኢ የዒንተይ ይከፈት። ተዘክሮ ሓደ ግዜ ንጉስ ሶርያ ብሰራዊቱ ገይሩ ከቢብዋ ነታ ዓዲ፣ ነታ ከተማ። ብሰራዊቱ ገይሩ እንታይ ገይርዋ? ከቢብዋ። እግዚኣብሔር ድማ እንታይ ገይሩ? ንኤልሳዕ ብሰራዊቱ ገይሩ እንታይ ገይርዎም? ከቢብዎም። ሓቀይ? ሰይጣን እኮ ስርሑ ምኽባብ እኮ እዩ። ኣይግረምኩም። ሰይጣን ስርሑ እንታይ እዩ? ከም ዝጓዘም ኣንበሳ ኣብ ዙርያኻ እንታይ ይገብር? ይኸብብ፣ ይዘውር። ሕጂ ከቢብዎም። ከጥፍኦም ኢሉ እዩ ፈቲኑ ዘሎ፣ ከጽንቶም ኢሉ እዩ ፈቲኑ ዘሎ፣ መጺኡ ከቢብዎም። እሳቶም ከዓ እግዚኣብሔር ከቢብዎም ኣሎ። እቲ ኣገልጋሊ ግን ንላዕሊ ደይኮነሲ ንታሕቲ ምርኣይ እዩ ለሚዱ። መንፈሳዊ ዓለም ንዕኡ ኣይተቐልዐን ኣይተገልጸን። ኣብ ምድሪ ዘሎ ነገራት ጥራይ እዩ ዝርኢ። ደሓር ውፅእ ኢሉ ኣብ ምድሪ ዝኸውን ዘሎ ነገራት ምስ ረኣየ፣ ዋው፣ ጠፋእና ኢሉ። እግዚኣብሔር ብዛዕባኦም ዝሪኦ፣ ሰማይ ብዛዕባኦም ዝሪኦ፣ ንጸላእቶም እንታይ ክገብሩ? ከጥፍኡ። ንሱ ኣብ ምድሪ ዝርኢ ዘሎ ድማ ብጸላእቶም እንታይ ክገብር? እዋ፣ በበይኑ ኮይኑ ሰማይ ዝርእየሉ ኣይረኣየን። ደሓር መጺኡ ንኤልሳዕ ምስ ነገሮ፣ ኤልሳዕ ሰሚዕዎ። ኦይ፣ ነዚ ወዲ እዚ ሓንቲ ነገር እያ ተድልዮ ኢሉ። ንምድሪ ሓዲጉ ንሰማይ ምርኣይ ኣይከኣለን ዘሎ እሞ እግዚኣብሔር በጃኻ ኣዒንቱ ክፈተሉ ኢሉ። ኣሜን። ኣታ ንምድሪ ሓዲግና ንሰማይ ክንርኢ ቅርፊት ካብ ኣዒንትና ይውደቕ። ኣሜን፣ ኣሜን፣ ኣሜን። ቅርፊት ካብ ኣዒንትና ይውደቕ። ንምድሪ ሓዲግና ንሰማይ ክንርኢ። ደሓር ተረኣየሲ ካብቲ ምስኣታቶም ዘሎ፣ እቲ ምስኦም ዘሎ ይብርትዕ፣ ይሕይል። እግዚኣብሔር ይመስገን። ኣሜን። ሃሌሉያ። ተዓዊቶም ኣብ ልዕሊ ጸላእቶም። እግዚኣብሔር ይመስገን። ኣሕዋተይ፣ ኣነ ንስኻትኩምን ናይ ኪዳን ህዝቢ ኢና። ኣሜን። እግዚኣብሔር ዋልታና እዩ። እግዚኣብሔር ጸግዕና እዩ። እግዚኣብሔር ዕርድና እዩ። እግዚኣብሔር ደጀንና እዩ። ካብቲ ከቢብና ዘሎ፣ ካብቲ ገጢምና ዘሎ፣ እቲ ምሳና ዘሎ እንታይ ይገብር? ይዓቢ። እግዚኣብሔር ይባረኽ። ስለዚ የዒንትኻ እንድሕር ደይተኸፊቱ ጸገምካ ክትርኢ ኢኻ ትውዕል። ነገራትካ ክትርኢ ኢኻ ትውዕል። የዒንትና ምኽፋት የድልየና ኣሎ ማለት እዩ። እግዚኣብሔር ይባረኽ። እዚኣ እታ ካልኣይቲ እያ። የሕጽር ኣቢለ እየ ዘብላዓኩም ዘለኹም፣ ኣስፍሕዎ ኣብ ገዛኹም። እግዚኣብሔር ይመስገን። ሳልሳይ፣ ብመንፈስ ምምልላስ፣ ብመንፈስ ምጽላይ። እዚኣ ኢለ ወዲኤ ኣለኹ። ብመንፈስ ምጽላይ። እግዚኣብሔር ይመስገን። ቀዳማይ ቆሮንጦስ ካልኣይ ምዕራፍ ካብ 10 ክሳብ 13። ቀዳማይ ቆሮንጦስ ካልኣይ ምዕራፍ እዚኣ ከነንብባ እሞ ክንውድእ ኢና። እግዚኣብሔር ይመስገን። ቀዳማይ ቆሮንጦስ ካልኣይ ምዕራፍ 10 ፍቕዲ 13። እቲ መንፈስ ግና መዓሙቕ ኣምላኽ እኳ ከይተረፈ ንኹሉ መን እዩ ዝምርምር? እቲ መንፈስ። ንኣና ኣምላኽ ብመንፈሱ ገይሩ እንታይ ገበረልና? መንፈሳዊ ዓለም ዝገልጸልካ መን እዩ? ተዛረቡ እባ። መንፈስ ኣምላኽ እዩ። ኣሜን። መንፈስ ኣምላኽ እዩ መንፈሳዊ ዓለም እንታይ ዝገብረልካ? ዝገልጸልካ። ውርድ ኢልና ከነንብብ ኢና። እቲ ኣብኡ ዘሎ መንፈስ እንተይ ዘይኮይኑ ኣብ ሰብ ዘሎ ነገር ዝፈልጥ እንታዋይ ሰብ እዩ? ከምኡ ንመንፈስ ኣምላኽ እንተይ ዘይኮይኑ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን። ነቲ ተሰዊሩ ኣብ ኣምላኽ ዘሎ ዝፈልጦ መን እዩ? መንፈስ ኣምላኽ እዩ። ስለዚ ብመንፈስ ክትመላለስ ከለኻ እቲ መንፈስ ኣባኻ ኮይኑ ንዓኻ ይመርሓካ፣ ኣባኻ ኮይኑ ንዓኻ የበርትዓካ፣ ኣባኻ ኮይኑ ንዓኻ የማልደልካ፣ ኣባኻ ኮይኑ ንዓኻ የጸናንዓካ፣ ኣባኻ ኮይኑ ንዓኻ የሐይለካ፣ ኣባኻ ኮይኑ ንዓኻ የበርትዓካ፣ ኣባኻ ኮይኑ ሚስጥራት መንፈሳዊ ዓለም እንታይ ይገብረልካ? መንፈስ ኣምላኽ በሉ። ኣብ ጥቓይ ኣይኮነን፣ ቀረባይ ኣይኮነን፣ ኣብ ጎነይ እውን ኣይኮነን፣ ኣባይ እዩ። ኣሜን፣ ኣሜን። ቀረባና ኣይኮነን ኣሕዋተይ፣ ጥቓና ኣይኮነን ኣሕዋተይ፣ ኣብ ጎንና ኣይኮነን ኣሕዋተይ፣ ምሳና። ስለዚ ብመንፈስ ክትመላለስ ከለኻ መንፈሳዊ ዓለም ንዓኻ ብሩህ እዩ ዝኸውን። እቲ ብቋንቋታት ዝጽልሲ ምስጢራት ምስ ኣምላኽ እንታይ ይገብር? ይዛረብ ኢሉ። እግዚኣብሔር ይባረኽ። ክብሪ ንእግዚኣብሔር ኣምላኽና ይኹን። ሰዓተይ ከይዳ ወዲኤ ኣለኹ። እስኪ ካብ ዘለናዮ ኩላትና ንተስእ። ሃሌሉያ። ሓንሳብ ክንጽሊ ኢና። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። እስኪ እናጸለና ምስዚ ቃል እዚ ብእምነት ክንሓብር እግዚኣብሔር ይዛረበና ኣሎ። ክንምለሰሉ ዘለና ነገራት እስኪ ሕጂ ንመለስ። ሓንሳብ ዕድል ክህበኩም እየ። ንጸሊ እስኪ። ክንምለሰሉ ዝግባኣና፣ ናብ ጎይታ ምስ ተመልሱ እቲ መጋረጃ እንታይ ክኸውን ኢሉ? ክቕንጠጥ እዩ። ብምምላስና ዝቕንጠጥ ነገር ኣሎ። ብምምላስና ዝለዓል ነገር ኣሎ። ብምምላስና ዝወድቕ ነገር ኣሎ። ሎሚ ምርኣይ ክኸውን እዩ ማእኸልና። ሎሚ ምርኣይ ክኸውን እዩ ማእኸልና። ኣሕዋተይ፣ እቲ ዓይነ ስውር ናብ የሱስ ክርስቶስ ምስ መጸ፣ ናብ የሱስ ምስ ተመልሰ እንታይ ኢልዎ? እንታይ ክገብረልካ ትደሊ ኣለኻ ኢልዎ። ክርኢ ኢልዎ። ረአ ከም እምነትካ ኢልዎ። ናብ ጎይታ ምስ ተመለስካ ክትርኢ ኢኻ። ናብ ጎይታ ምስ ተመለስካ ክትርኢ ኢኺ። ምርኣይ ክኸውን እዩ። እግዚኣብሔር ኣምላኽና ነመስግነካ ኣሎና። ብቓልካ ተዛሪብካና ኣለኻ፣ ተመስገን። ብቓልካ መጺኻ ኣለኻ ናባና፣ ተመስገን። ሕጂ ናባኻ ንምለስ ኣሎና። ከም ቤተ ክርስቲያን ናባኻ ንምለስ ኣሎና። ከም ህዝቢ ናባኻ ንምለስ ኣሎና። ቅርፊት ካብ ኣዒንትና የውደቕ። መጋረጃ ጸልማት ካብ ልዕሌና ይቀንጠጥ። እግዚኣብሔር ምርኣይ ክኸውን ንጽሊ ኣሎና። ዘጎበጠና ዘበለ ኩሉ ቀንበር ካብ ልዕሌና ይውደቕ ንብል ኣሎና። ብጎይታ ብኢየሱስ ክርስቶስ ስም ይውደቕ ንብል ኣሎና። እግዚኣብሔር ንምድሪ ሓዲግና ንላዕሊ ክንጥምት ብጎይታ ብኢየሱስ ክርስቶስ ስም የዒንትና ክትከፍቶ ንልምነካ ኣሎና። እዚ ስለ ዝገበርካ ተመስገን። ክብሪ ኩሉ ንዓኻ ይኹን። ብኢየሱስ ክርስቶስ ቅቡእ ሽም ኣሜን። ከመይ ቀኒኹም? ኣምላኽ ይመስገን።